ሰላም ዝኸበርኩም ተኸታተልቲ ቀንዴል፣ ሎሚ ኸ ምዕባለታት ምፍራም ኔይማር ከመይ ይመስል? እዚ ብውዕል ናይ ዘመን ዲል ኦፍ ዘ ሰንቸሪ ተባሂሉ ዝግለጽ ዘሎ ምስግጋር እዚ ዳርጋ ኣብ 100 ዓመት ታሕቲ ዘጋጥም ምዃኑ ክንዲ ዝግብኦ ቆላሕታ ክረክብ ኣኽኢልዎ ኣሎ። ማዕከናት ዜና ስፖርት ዓለምና ነዚ መስርሕ እዚ ክጽብጽባን ክስንዳን ካልእ ዋኒነን ዝረስዓ ይመስላ። ጌና ብንግህኡ ካብ ቀንዲ ተርእዮታት ናይዚ መዓልቲ ዝኾነ በዓል መዚ ኩዕሶ እግሪ ስጳኛ ላሊጋ ብፒኤስጂ ንኔይማር ንምግዛእ ዝቐረበ ገንዘብ ምጽዳቕ ብምእባዮም እዩ። ሓሙሽተ ዝኾኑ ጠበቓታት ፒኤስጂ ኣብ ቤት ጽሕፈት ላሊጋ ድሕሪ ምምጽኦም 15 ደቂቕ ጸኒሖም እቲ ገንዘብ ምስ ተነጽገ ክወጹ ተራእዮም። ላሊጋ ስጳኛ እዚ ብፒኤስጂ ዝኽፈል ዘሎ 222 ሚልዮን ዩሮ ገንዘብ ቅጥዕታት ፋይናንሳዊ ምዕሩይ ጸወታ ወይ ከዓ ፋይናንሻል ፌር ፕለይ ኣየማልእን በሃልቲ እዮም። እዚ ነገር እዚ ብኸመይ ከም ዝፍታሕ እኳ ምስ ቀጻሊ ምዕባለታት ዝረአ እንተኾነ፣ ንሕጂ ግና ካብ ቀንዲ ማሕለኾታት ኮይኑ ይርከብ። ትማሊ 2 ነሓሰ 2017 ኣብ ፖርቶ ፖርቱጋል ሕክምናዊ መርመራ ኣካይዱ ከም ዝሓለፈ ዝፍለጥ ኔይማር፣ ብመሰረት ጸብጻብ ቢቢሲ ንሰሙን 865,000 ዩሮ ወይ ከዓ 775,477 ፓውንድ ን5 ዓመት ምስ ፒኤስጂ ዘጽንሖ ውዕል ከም ዝተፈራረመ ተፈሊጡ። እዚ ድማ ድሕሪ ግብሪ ምኽፋሉ 40.3 ሚልዮን ፓውንድ ንዓመት ምዃኑ እዩ። ምስ መግዚኡን ደሞዙን ሓዊስካ ከኣ ናይ ኔይማር ወጻኢታት 400 ሚልዮን ፓውንድ ክበጽሕ ምዃኑ ቢቢሲ ብተወሳኺ ትሕብር። ኔይማር እቲ እንኮ ካብ ደሞዙ ወጻኢ ዝረኽቦ ኣታዊታቱ ካብ ደሞዙ ዝበዝሕ ተጻዋታይ ምዃኑ ዝፍለጥ ኮይኑ፣ ንናይክ፣ ጁልየት፣ ፓናሶኒክን ቢትስን ብምውዕዋዕ ጥራይ 22 ሚልዮን ዩሮ ወይ ከዓ 16.6 ሚልዮን ፓውንድ ክረክብ ከሎ፣ ዓመታዊ ደሞዙ ከኣ 15 ሚልዮን ዩሮ ወይ ከዓ 11.3 ሚልዮን ፓውንድ ምዃኑ ይሕበር። ኣብ ሓምለ 500,000 ፓውንድ ንሰሙን እናተኸፍለ ቅጽል ዝተሰማምዐ ወዲ ጋንትኡ ነበር ሊዮነል መሲ ክኸውን ከሎ፣ ክርስቲያኖ ሮናልዶ ከኣ 365,000 ፓውንድ ንሰሙን ከም ዝኽፈል ይፍለጥ። ብመጠን ካልኣይ ዝለዓለ ዝኽፈል ግና ኣብ ቻይና ዝጻወት ዘሎ ካርሎስ ቴቨስ ክኸውን ከሎ፣ ኣብዚ ግዜ እዚ ከኣ ኣብ ሰሙን 615,000 ፓውንድ ይኽፈል። ስለዚ ኔይማር ምስ ፈረመ ብቕደም ተኸተል ናይ ዝኽፈልዎ ብዝሒ ገንዘብ ኔይማር፣ ቴቨስ፣ መሲ፣ ሮናልዶ ክስርዑ እዮም ማለት እዩ። ኣብ ማዕከናት ዜና ስፖርት ናይዚ ንግሆ እዚ ብድሙቕ ተወቂቡ ዝወጸ ዛዕባ ኔይማር ኮይኑ፣ ዘ ሚረር ኣጋኒና ብምግማት 576 ሚልዮን ኢላ ኣርእስቲ ከተውጽእ ከላ፣ ዘ ሜትሮ ከኣ ቁሩብ ትሕት ብምባል ናይ 450 ሚልዮን ሰብ ክትብል ኣርእስቲ ኣውጸአት። ፒኤስጂ 198 ሚልዮን ፓውንድ ካበይ ኣምጺእክዮ ተባሂላ ብዩኤፋ ክትሕተት እያ ኢላ ኣርእስታ ዘውጸአት ዘ ደይሊ ቴሌግራፍ ክትከውን ከላ፣ ስጳኛዊት ሕታም ማርካ ከኣ ንታሪኽ ኩዕሶ እግሪ ዝቐየረ ውዕል ክትብል ቀዳማይ ገጻ ወራሪቓቶ። ኣብ ባርሴሎና ዝመደበራ ካልእ ስጳኛዊት ሕታም ከኣ ጨውጨው ዝጠዓማ ክትመስል ሲ ዩ ኔቨር ወይ ከኣ ድሕሪ ሕጂ ኣየረኣያና ክትብል ጽሒፋ። መጺኡ ኢላ ብዓቢ ዝጸሓፈት ከኣ ሌኩፕ ናይ ፈረንሳ እያ። ትማሊ ካብ መሲ ስምዒታዊ መልእኽቲ ብትዊተር ዝተጻሕፈሉ ኔይማር፣ ሎሚ ከኣ ስዋረዝ ኣብ ዝጸሓፎ፣ "ኔይማር ዓርከይ፣ ኣብ መጻኢ ህይወትካ ሰናይ ይምነየልካ። ብሓንሳብ ከለና ንዝገበርካለይ ሓገዛት ከመስግነካ እፈቱ። ከምኡ ክትቅጽልን ንኸይትቕየርን እናተመነኹ ብጣዕሚ ከም ዝፈትወካ ክትፈልጥ ኣሎካ" ኢሉ። ገና ሕርቃኖም ብግንፍሉ ዝርከብ ደገፍቲ ባርሳ ከኣ ንማልያታት ኔይማር ብምቅጻል መጥበሲ ስጋ ክገብርዎ ክረኣዩ ከለዉ፣ መን ክትክኦ ይግባእ ኣብ ዝብል ኣስ ኣብ ዝገበረቶ ብኦንላይን ድምጺ ምርጫ 37 ሚእታዊት ናይ ኣድመጽቲ ናይ ጁቨንትስ ፓብሎ ዲቤላ ክመርጹ ከለዉ፣ 27 ሚእታዊት ከኣ ንኣንቶኒዮ ግሪዝማን ናይ ኣትለቲኮ ማድሪድ ይሕሸና ኢሎም። ብሳልሳይ ምርጫ ዝወጸ ከኣ ኬይለን ምባፔ ናይ ሞናኮ ምዃኑ ተፈሊጡ። ኣብ ካልእ ናይ ምስግጋር ተጻወትቲ ዜና፣ ኣሌክስ ሳንቼዝ ኣብ ኣርሰናል ኣብዚ ዓመት ዝቕጽል ምዃኑን ነቲ ውሳነ እውን ከም ዘኽብሮን ኣሰልጣኒኡ ኣርሰን ቨንገር ገሊጹ። ኣርሰን ቨንገር ኣብ ዝበሎ፣ "እታ ክብለኩም ዝኽእል ኣተኩርኡ ናባና ገይሩ ልምምዱ ይገብር ምህላዉ እዩ። ብዛዕባ ኩነታት ምውጽኡ ግና እቲ ውሳነ ንጹር እዩ። ምሳና ነዚ ዓመት ክጻወት ምዃኑ እዩ። ነቲ ውሳነ ከም ዘኽብሮ ከኣ ጥርጥር የብለይን" ክብል ንጋዜጠኛታት ቃሉ ሂቡ። ብተወሳኺ ኣርሰን ቨንገር ሉካስ ፔረዝ ናብ ዲፖርቲቮ ላ ኮረኛ ክወጽእ ምዃኑ ኣብሪሁ። ብዛዕባ ካልኦት ክወጹ ዝኽእሉ ግና ሕጂ ዝብሎ የብለይን ብምባል ይውስኽ። ድሕሪ ናይ ኔይማር ኣርእስቲ ክሰርሕ ትጽቢት ዝግበረሉ ካልእ ምስግጋር ከኣ ናይ ወዲ 18 ዓመት ፈረንሳዊ ተጻዋታይ ሞናኮ ካይላን ምባፔ ኮይኑ፣ ብመሰረት ማዕከናት ዜና ስፖርት ፈረንሳ እቲ መንእሰይ ተጻዋታይ ድሮ ናብ ሪያል ማድሪድ ኣብዚ ዓመት እዚ ክወጽእ ከም ዝወሰነ ጸብጺበን። እዚ ብጠቕላላ 180 ሚልዮን ዩሮ ክውድእ ትጽቢት ዝግበረሉ ውዕል እዚ ማንቸስተር ሲቲ እውን ንእሽተይ ዕድል ከም ዘለዎም ይግለጽ። ድሒሮም ባርሴሎና ድሕሪ ምውጻእ ኔይማር ምርግጋጹ ሓደ ካብቶም መተካእታ ክገዝእዎም ከም ምርጫ ኣቕሪቦም ዘለዉ ተጻወትቲ ምዃኑ ብተወሳኺ ይፍለጥ። ባርሳ ሓጽያቶም ዘለዉ ተጻወትቲ ፓብሎ ዲቤላ ናይ ጁቨንቱስ፣ ኣንቶኒዮ ግሪዝማን ናይ ኣትለቲኮ ማድሪድ፣ ካይለን ምባፔ ናይ ሞናኮን ኦስማን ዴምበለ ናይ ቦሩስያ ዶርትማንድ ምዃኖም ይፍለጥ። እምበኣር ንሎሚ ዝተዳለወ ዜናታት ምስጋር ተጻወትቲ ነዚ ይመስል ነይሩ። ኣብ ቀጻሊ ክሳብ ንራኸብ ሰላም ንኹልና።